ብሰንኪ ተኸታተልቲ መግዛእትን ግፍዕታቱን ህዝቢ ኤርትራ ቀዋሚ መነባብሮኡን ዓዱን ገዲፉ ገለ ክስደድ እንከሎ፣ ገለ ድማ ናብ ውሑስ እዩ ዝበሎ ከባቢታት ሃገሩ ክዕቆብን መምስ ኩነታቱ ክንቀሳቐስን እዩ ጸኒሑ። ድሕሪ ናጽነት ግን እቲ ተሰዲዱ ዝነበረ ናብ መረበቱ ክምለስ፣ እቲ ኣብ ውሽጢ ሃገር ፋሕ ኢሉ ዝነበረ ድማ ኣብ ዝመረጾ ቦታ ተጠርኒፉ ቀዋሚ መነባብሮ ከስተማቕር ጀሚሩ። ንኡስ ዞባ ፎርቶ ሳዋ ነበርቲ ምምሕዳር ከባቢ ሆሚብ ኣብ ማእከላይ ቦታ ብምጥርናፎም ተጠቀምቲ ማሕበራዊ ኣገልግሎታት ክኾኑ በቒዖም ኣለዉ። ወኪል ኤሬና ዞባ ጋሽ ባርካ ኣካል መብራህቱ ዘዳለዎ ጸብጻብ ይስዕብ። ነበርቲ ምምሕዳር ከባቢ ሆሚብ ንኡስ ዞባ ፎርቶ ሳዋ ኣብ ማእከላይ ቦታ ብምጥርናፎም ተጠቀምቲ መሰረታዊ ማሕበራዊ ኣገልግሎታት ክኾኑ ከም ዝበቕዑ ንኤሪና ኣብ ዝሃብዎ ርእይቶ ገሊጾም። ኣቶ ዓሊ ሓሰንን ኣቶ ኣደሮብ ዓሊ ዒሳን ኣብ ዝሃብዎ ርእይቶ፣ ድሕሪ ምጥርናፎም ዝሓመሙን ነፍሰ ጾራትን ብቐሊሉ ሕክምናዊ ረድኤትን ክንክንን ይረኽቡ፣ ደቆም ድማ ናይ ትምህርቲ ዕድል ተዋዲዱሎም ከም ዘሎ ብምሕባር፣ ነበርቲ ናይቲ ካልእ ምምሕዳራት ከባቢ እውን ተጠርኒፎም መነባብሮኦም ከመሓይሹ ተላብዮም። ኣቐዲሞም ዝመርሕዎ ዝነበሩ መነባብሮ ኣዝዩ ኣህላኽን ውሕስነት ዘይብሉን ከም ዝነበረ ዝጠቐሰ ኣቶ ደሪር በረከት ብወገኑ፣ ድሕሪ ምጥርናፎም ግና ተጠቀምቲ ማሕበራዊ ኣገልግሎታትን መራኸቢታትን ከም ዝኾኑ፣ ከምኡ እውን ብልጫታት ከባቢኦም ተገንዚቦም ኣብ ልምዓት ጀራዲን ክዋስኡ ጀሚሮም ምህላዎም ኣብሪሁ። ኣመሓዳሪ ምምሕዳር ከባቢ ሆሚብ ኣቶ ወሃጅ ዑስማን ድማ፣ ኣብ ዝሓለፈ ዓመታት ህዝቢ እቲ ምምሕዳር ከባቢ ኣብ 12 ፋሕ ዝበላ ቁሸታት ሰበኽ ሳግማዊ ህይወት የሕልፍ ስለ ዝነበረ፣ ካብ ዕቤትን ምዕባለን ተሓሪሙ ምጽንሑ፣ ድሕሪ ምጥርናፍ ግን መሰረታዊ ማሕበራዊ ኣገልግሎታት ዝህብ ትካላት ስለ ዝተዋደደሉ፣ ጸገሙ ከም እተቓለለ ብምምልካት፣ ዛጊት ዘይተጠርነፉ ምምሕዳራት ከባቢ ንረብሓ ምጥርናፍ ተረዲኦም ከተግብርዎ ጸዊዑ። ኣብዚ ግዜ እዚ ኣብ ሆሚብ ናይ መባእታ ቤት ትምህርቲ፣ መደበር ጥዕና፣ ኣገልግሎት ተንቀሳቓሲ ቴሌፎንን ፕሮጀክት ቀረብ ማይን ተዋዲዱ ኣገልግሎት ይህብ ከም ዘሎ፣ ኣብ መጓሰ ጥራይ ዝድረት ዝነበረ መነባብሮ ህዝቢ ድማ ናብ ክረምታውን መስኖኣውን ሕርሻ ይሰጋገር ምህላዉ ይፍለጥ። ጥቕሚ ምጥርናፍ ተረዲኦም ዘተግበርዎ ነበርቲ ምምሕዳር ከባቢ ሆሚብ ንኡስ ዞባ ፎርቶ ሳዋ፣ ተረባሕቲ ናይቲ ዝተዳለወሎም ትካላት ማሕበራዊ ኣገልግሎት ክኾኑ በቒዖም ኣለዉ። ኣካል መብራህቱ ካብ ምምሕዳር ከባቢ ሆሚብ።